نايلومي مصنعتنا كمتي كنزراربلو صناحنا كاب وانجيل يوحنس مئراف 15 كاب قصر 1 10 زلو እዩ እና ዝኽፍል እዚ ኣዝዩ ዘገርም ክፍል እዩ ሎሚ ኣጽኒዕናዮ ጥራይ እንሓልፎ እንገድፎ ክፍል ይኮነን ኩሉ ሰዓት ከነንብቦ ኩሉ ሰዓት ከነጽንዖ ዝግባእ ክፍል ኢየሱስ ጎይታ አሜን ካብ ቁጽር 1 ክሳብ ቁጽር 6 ብምንባብ ክጅምሬሞ ሽዑ ናኸፋፈልኩ ክዛረበ ማለት እዩ ተባረኹለይ ከምዚ ይብል ኣነ ናይ ሓቂ ጉንዲ ወይኒ ተኻሊእኻ ኣቦዩ ነቲ ኣባይ ዘሎ ፍረ ዘይፍሪ ዘበለ ኩሉ ጨንፈር የርሕቆ ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ ንስኻትኩም ከዓ ሳላቲ ዝነገርክኹም ቃል ድሮ ንጹሓት ይኹም ኣባይ ጽንዑ ኣነውን ኣባኻትኩም ጨንፈር ኣብቲ ጉንዲ ወይኒ እንተ ዘይጸንዐ ካብ ርእሱ ክፈሪ ከም ዘይክእል ንስኻትኩምን ኣባይ እንተ ዘይጸንዓኹም ከምኡ ኢኹም ትጎንዲ ወይኒ ኣነ ጨናፍር ከዓ ንስኻትኩም ኢኹም ብጀካይ ሓንቲ እኳ ትገብሮ ኣይትኽእሉን ኢኹም እሞ እቲ ኣባይ ዝጸንዕ ኣነውን ኣብኡ ንሱዩ ብዙሕ ፍረ ዘፈሪ ኣባይ ዘይጸንዕ ዘበለ ከም ጨንፈር ንወጻይ ተደርቢ ይነቅጽ ኣኪቦም ናብ ሓዊ ይድርብይዎሞ ይነድድ ኢሉ ዝገርመኩም ኣብዚ ጎይታ መምርሒ ወይ ድማ ፕሪንሲፕል ዝምህረና ዘሎ ኢየሱስ ጎይታ ከምዚ ይብል ከምቲ ነንቦ ጽናሕናሲ እቲ ኣነ ናይ ሓቂ ጉንዲ ወይኒ ኢሉ ዝዛረብ ዘሎ መን እዩ ኢየሱስ እቲ ፈጣሪ ሁሉ እቲ ዮሓንስ ኩሉ ብኡ ኾነ ካብቲ ዝኾነ ብዘይ ብኡ ዝኾነ የልቦን ኢሉ ዝበሎ ፈጣሪ ሁሉ ብርሃን ዓለም ናይ ዓለም መድሓኒ እቲ ሁሉ ብርክ ሰግደሉ እቲ ሁሉ ልሳንውን ንኽብር እግዚአብሔር ኣቦ ፈቲዩ ካይፈተው ጎይታ ምዃኑ ዝእውጀሉ ኣምላኽ ክነሱ በፍቃዱ ሰብ ኮይኑ ደቂ ሰባት ከድሕን መልክ ባርያ ዝወሰደ ርእሱ ባዶ ዝገበረ እዩ እዚ እቲ ኣነ ናይ ሓቂ ጉንዲ ወይኒ ኢሉ ዝዛረብ ዘሎ ብዛዕባ ተኻሊኡ ጎይታ ክዛረብ ኮሎ ድማ እንታይ ኢሉ እቲ ሰማይን ምድርን ዝፈጠረ ኣብ ልዕሊ ሁሉ ምልክን ስልጣንን ዘለዎ ንሁሉ ዝገዝእ እልፍ ኣላፍ መላእኽትን ቅዱስ ቅዱስ እናበሉ ሰግዱሉ ይኹን ምስ በለ ሁሉ ዝኾነሉ እግዚአብሔር ኣቦ ከም ዝኾነ ተኻሊኡ ዝዛረብ ዘሎ ጎይታ ኢየሱስ እንታይ ኢሉ ኣነ ናይ ሓቂ ጉንዲ እየ ተኻሊእኻ ኣቦ ኢሉ ጎይታ ኢየሱስ ኣነ ናይ ሓቂ ጉንዲ ወይኒ ተኻሊእኻ ኣቦ ካበለ ናይ ሓቂ ጉንዲ ወይኒ ዘይኮኑ ኣቦ ዘይተኸሎም ከዓ ኣለው ማለት እዩ አሜን ኩሉ ጊዜ እንድሕር ሓቅሎ ሓሶታሎ ማለት እዩ ሓቂ ቅዱሳን እንድሕር ሓቅሎ ናይ ግድን ሓሶት ክህሉ ናይ ግድን ናይ ኣነ ጎይታ ኢየሱስ ክርስቶስ ስለዚ ኻይ ጎይታ ኢየሱስ ክርስቶስ ኣነ ናይ ሓቂ ጉንዲ ወይኒ ኢሉ እቲ ሓቀኛ ጉንዲ ንሱ ጉንዲ ወይኒ ንሱ ከም ዝኾነ ኣብዚ ዝዛረብ ዘሎ ነዚ ምፍላጥና ኣዝያ ገዳሲ ምክንያቱም ኣብ ምንታይ ከም ተተኸልና ምፍላጥና እዩ ኣብኡ ወይ ድማ ኣብቲ ጉንዲ ወይኒ ከም ንጸንዕ ዝገብረና አሜን ቅዱሳኔ ኣበይ ከም ተተኸልካ ኣበይ ጠቢቃ ከም ዘለኻ ምፍላጥካ ጥራዩ ኣብኡ ከም ትጸንዕ ዝገብረካ ጎይታ ኢየሱስ ክርስቶስ ኮነ ኢልዩ ኣነ ናይ ሓቂ ጉንዲ ወይኒ ኢሉ ምክንያቱም ጉንዲ ወይኒ ዘይኮኑ ናይ ሓቂ ዘይኮኑ ሓሰውቲ ስለዘለው ማለት እዩ ኣብ ቁጥር 2 ጎይታ እንታይ ኢሉ ነቲ ኣባይ ዘሎ ፍረ ዘይፈሪ ዘበለ ሁሉ ጨንፈር የርሕቆ ነቲ ፍረ ዘፍሪ ዘበለ ግና ኣዝዩ ምእንቲ ከፍሪ የጽርዮ ኢሉ ኣብዚ ብቐዳምነት እንሪኦ እንታይ እዩ ክልተ ዓይነት ጨናፍር ኣብታ ሓንቲ ጉንዲ ወይኒ ከም ዘለው ኢና ንርኢ ጽቡቕ ጌርኩም ቅዱሳን ስምዑኒ ክልቲኦም ጨናፍር ኣብታ ሓደ ጉንዲዮም ዘለው ክልቲኦም ኣብ ሓደ ጉንዲዮም ተጣቢቆም ዘለው ክልቲኦም ጨናፍር ኣብ ክልቲኦም ግና ፍልሊ ኣሎ እቲ ፍልሊ እንታይ እዩ እቲ ሓደ ጨንፈር ዘይፍሪ ኸውን ኮሎ እቲ ሓደ ግን ፍረ ዘፍሪ ጨንፈር ክልቲኦም ኣብ ሓደ ጉንዲዮም ተጣቢቆም ዘለው ወላካ ክልቲኦም ኣብ ሓደ ጉንዲ ተጣቢቆም እንተሓለው እቲ ሓደ ጨንፈር ፍረ ዝፈሪ እቲ ሓደ ግና ከም ዝኽብሎ ጸናሕኩ ፍረ ዘይፍሪ ጨንፈር እዩ ክልቲኦም ከም ዝረኣናዮ ማዕረ መሰል ዘለዎም ክልቲኦም ኣብ ሓደ ካብ ተተኽሉ ክልቲኦም ጨንፈራት ኣብ ሓደ ካብ ሓለው ክልቲኦም ማዕረ መሰል ዘለዎም ግን ከፍሪ እናተገበኦ ፍረ ዘይፍሪ ጨንፈር እቲ ሓደ ጽቡቕ ጌርኩም ስሙዑን እቲ ሓደ ጨንፈር ፍረ ፈሪ እቲ ሓደ ጨንፈር ፍረ ክህብ እንተ ዘይክኢሉ እቲ ጸገም ኣብቲ ጉንዲ ዘይኮነስ ኣብቲ ጨንፈር ሓቀይደ ቅዱሳን ሎሚ ጎይታ በዝቃል ዝገይሩ ዝዛረበና መልእኽቲ ለዎ ኢየሱስ ጎይታ
ከምቲ ኣብ ላዕሊ ዝበልክዎ እዞም ክልተ ጨናፍር ናይቲ ሓደ ጉንዲ ኣካል እዩ ሓቀይዶ ቅዱሳን እዞም ክልተ ጨንፈራት ናይቲ ሓደ ጉንዲ ኣካል እዩ ክልቲኦም ጨናፍር በቲ ጉንዲ ኣቢሎም እዮም ነቲ ዘድልዮም ዘበለ ዝረኽቡ እዞም ጨናፍር ንኽህልው ናይ ግድን ምስቲ ጉንዲ ክጣበቁሎም ብዘይቲ ጉንዲ ክነብሩ ኣይክእሉን እዮም እቶም ጨናፍር ፍረኽፈሪ ኾነ ህላውነቶም ክቕፅል ዘድልዮም ዘበለ ካብቲ ጉንዲ ክወስዱ ኣለዎም እንተዘይ ኮይኑ ግና ነቒጾም ዘንቅፁ ክኾኑ እዮም ስለዚ ኸ ጎይታ ኢየሱስ ነቲ ኣባይ ዘሎ ፍረ ዘይፍሪ ዘበለ ኩሉ ጨንፈር የርሕቆ ነቲ ፍረ ዘፍሪ ዘበለ ጨንፈር ግና ኣዝዩ ምእንቲ ኸፍሪ የጽርዮ ኢሉ ኣባይ ዘሎ ይዝብል ኣባይ ዝተተኽለ ይዝብል ኣባይ ኣብቲ ጉንዲ ወይኒ ዝጠበቐ ይዝብል ዘሎ ጎይታ ቅድሚ ዘመናት እተዛረቦ ቃል ሎሚ ብግህዶ ኣብ ህይወት ነፍስ ወከፍና ተገሊጹ ዝረአ ነገር እዚ ነገር እዚ ሓቂ ዶ ይኮነን ቅዱሳኔ ኩላህና ናይ ጎይታ ኢና ሓቂዶ ኣብዚ 106 ሰባት ኣለና 106 ናይ ጎይታ ኢና ኣብ ጎይታ ኢና ተተኺልና ዘለና ንሕና ጨናፍር ናይ ጉንዲ ወይኒ ኢና ከምዚ ጎይታ ብግልጺ እቲ ጉንዲ ወይኒ ኣነ ጨናፍሩ ከንስኻትኩም ኢኹም ብጀካይ ሓንቲ እኳ ትገብሩ ኣይትኽእሉን ኢኹም ኢሉ ዝበለና ነፍስ ወከፍና ጨናፍር ክነስና ገሌና ብዙሕ ፍረ ንፈሪና ገሌና ግን ዘይንፈሪና ኩላህና ኣብ ሓደ ጉንዲ ኾለና ኩላህና ዘይምፍራይና ምኽንያት ንሕና ከም ዝኾናይና ካብዚ ቃል እዚ ንመሃር ዘሎና ሓቀይደ ቅዱሳን እቲ ጸገም ኣብቲ ጉንዲ ወይኒ ይኮነን እቲ ጸገም ኣብቲ ጨንፈር ይዘሎ እቲ ቀንዲ ዘይመፍረይና ምኽንያት ኣብቲ ጉንዲ ዘይምጽናዕና እዩ ጎይታ ኢየሱስ ክርስቶስ ኣብዚ ግሉጽ ይገብረና ኣሎ መታን ብዙሕ ፍረ ክንፈሪ መታን ኣብኡ ክንጸንዕ ልዕሊ ዝኾነ ነገር እንጸምዖ ነገር ንዕኡ ክኸውን ህላውነትና ኣብኡ ከምዚ ምርኮስ ብዘይብኡ ክንነብር ከምዘይንኽእል ከምኡ ዓይነት ናብራ ክህልወና ጎይታ ዝደሊ ዘሎ ኢየሱስ ጎይታ እቲ ቀንዲ ዘይመፍረይና ምኽንያት ኣብዚ ቃል እዚ ኸጽንዖ ከለኹ እንታይ ኮይኑ ረኺበዮ እንድሕሪልኩምኒ ቃል ኣምላኽ ከምዚ ዝነግረና ኣብቲ ጉንዲ ዘይምጽናዕና ጎይታ ኢየሱስ ኣብ ቁጥር 4 እንታይሉ ኣባይ ጽንዑ ኣነውን ኣባኻትኩም ጨንፈር ኣብቲ ጉንዲ ወይኒ እንተ ዘይጸንዐ ካብ ርእሱ ክፈሪ ከም ዘይክእል ንስኻትኩምን ኣባይ እንተ ዘይጸንዕኹም ከምኡ ኢኹም ኢሉ ሓቀዶ ጨንፈር ክሳብ ኣብቲ ጉንዲ ዝጸንዐ ፍረ ክፈሪ ናይ ግዲ መዓሲ ክነቅዝ ዝጅምር እንድሕሪልና ኣብቲ ጉንዲ ወይኒ ምዘይጸንዕ ነቲ ጎይታ ቁጥሪ 4 ተዛረበ ቁልፍ ቃል እንድሕራ ዝተብሂልናዮ ጎይታ እንታይ ይብል ከም ዘሎ ኣጸቢቑ ክበርሓልና ኩላህና ኣብታ ኣባይ ጽንዑ ትብል ቃል ነስምረላ አሜን ቅዱሳን ብጣዕሚ ወሳኒት ቃል ስለ ዝኾነት ማለት ወሳኒት ቃል እታ ኣባይ ጽንዑ ትብል ቃል ያ ጎይታ ሱቕሉ ይኮነን ኣባይ ጽንዑ ኢሉ ምስበለ ኣነውን ኣባኻትኩምን ኢሉ ቅዱሳን ጎይታ ኢየሱስ ክርስቶስ እንታይ ኢሉ ኣባይ ጽንዑ ኣነውን ኣባኻትኩምን ኢሉ ቅዱሳን ንሕና እቶም ጨናፍሪና ናይቲ ጉንዲ ወይኒ ጽግዕተኛ እምበር እቲ ጉንዲ ወይኒ ይኮነን ሓቂዶ ቅዱሳን ኣነ ንስኻትኩምና ጽግዕተኛ ናይቲ ጉንዲ ወይኒ እቲ ጨንፈር እዩ ተጸጊዑ ኣብቲ ጉንዲ ዝነብር ንሕና ኢና ብዘይቲ ጉንዲ ወይኒ ክነብር ዘይንኽእል እምበር እቲ ጉንዲ ወይኒ ብዘይ በኣና ክነብር ይከኣሎይ አንቶይ ህያብ ኣምላክ ክዛረብ ከሎ ሰሚዕኹም ወንድሕር ኮይንኩም ፓስተር ቴዲሲ እንታይ ይብለና ነይሩ ነቲ ኣባሓጎይሲ ይጽንጽሎ ነይሩ ይቆርጾ ነይሩ ዘድሊ ምክንኻናት ይገብሮ ነይሩ እቲ ጨንፈር ተቆሪጹ ወልሓንቲ ጸገማ ያምጽኒ ማለት እቲ ጉንዲ ካል ጨንፈር ከውጽእ ክእል እዩ ድሕር ተኸናኺናዮ ማለት እዩ እንታይ ከብለኩም ደሌ ንሕና ኢና ብዘይ ጎይታ ክነብር ዘይንኽእል እምበር ጎይታ ብዘይ በኣና ክነብር ይኽእል እዩ ከምዚ ጎይታ ብዘይ በኣና ክነብር ከምዘይ ክእል ጌርና ክንወስድ የብልና ጎይታ ኢየሱስ ብዘይ በኣና ክነብር ይኽእል እዩ ኣነ ንስኻትኩምን ጥራይና ብዘይ ጎይታ ኢየሱስ ክነብር ዘይንኽእል እታ ኣባይ ጽንዑ ትብል ቃል ኩላህና ክነስተብለላ ይግባአና ኣባይ ጽንዑ ማለት ኣባይ ምጽናዕ ዘይምጽናዕ ናታትኩም ውሳኔ እዩ ነዚ ንስኻትኩም ባዕልኻትኩም እትውስንዎ ነገር ማለት እዩ ጽቡቅ ጌርኩም ስምዑኒ ፕሊዝ ሓሳባትኩም ኩሉ ናባይ ጌርኩም ስምዑኒ ኣባይ ጽንዑ ትብል ቃል ኣዝያ ወሳኒት ቅዱሳን ኣባይ ጽንዑ ማለት እቲ ኣብኡ ምጽናዕን ዘይምጽናዕን ናተይ ናታትኩምን ውሳኔ ኣባና ዝግደፍ ጉዳይ እዩ እንተ ዘይጸናዓኻ ኢሉ ጎይታ ያገድደካኒ እቲ ኣብኡ ምጽናዕ ናትካ
ጉዳይ ብዘይብኡ ክትነብር ከም ዘይትኽእል ብዘይብኡ ክትነብር ከም ዘይትኽእሊ ብዘይብኡ ክትነብር ከም ዘይክእል ተረዲእኒ ምስኡ ክጽጋዕ ኣብኡ ክጠብቕ ናተይ ጉዳይ ኣባይ ዝውሰን ጉዳይ ኣነ ንስኻትኩምን ምስ ንውስን ጥራዩ ጎይታ ብሂወትና ሙሉ ስልጣን ዝህልዎ ሓቀይዶ ቅዱሳን ኣነ ንስኻትኩምን እኮ ጎይታ ሎሚ ኣነ ናይ ህይወተይ ጎይታ ገይረ እቕበለካ ኣለኹ ኣብ ህይወተይ ግዛ ኣብ ናብራይ ግዛ ኣብ ሓዳረይ ግዛ ኢልና ፍቓድና ምስሓብናዮ ኮይ ጎይታ ብሂወትና ክሰርሕ ዝጅምር ክሳዕ ነዚ ኣውቶሪቲ ክሳዕ ነዚ ስልጣን እዚ ዘይሃብናዮ ግን ጎይታ ስቕሉ ዝርኤና ይጽበየና ብሓንቀውታ ክሳብ ንመጽ ኣይኮነ እንዴ ኣብዚ ቃል እውን ከም ዝኽነብቦ ጸናሕና ኣባይ ጽንዑ ምስ በለ ኣነ እውን ኣባኻትኩምን ኢሉ እቲ ናትካ ኣብኡ ምጽናዕ እዩ ጎይታ ኣባኻ ከም ዝጸንዕ ዝገብሮ ተረዲእኩም ደሎ ቅዱሳን ኣባይ ጽንዑ ምስ በለ እዩ ጎይታ ኣነ እውን ኣባኻትኩም ኢሉ ነዚ ምስ በለ ድማ እንታይ ኢሉ ጨንፈር ኣብቲ ጉንዲ ወይኒ እንተዘይጸንዐ ካብ ርእሱ ክፈሪ ከም ዘይክእል ንስኻትኩምን ኣባይ እንተዘይጸንዐኹም ቅዱሳን እዚ ክፍሊ እዚ ኣነ ንስኻትኩምን ክንገብሮ ዝግባአና ነገር ብግልጽ ዝነግረና ክፍሊ እዩ እንታይ ኢሉ ጎይታ ከምቲ ጨንፈር ኣብቲ ጉንዲ ወይኒ እንተዘይጸንዐ ካብ ርእሱ ክፈሪ ከም ዘይክእል ንስኻትኩምን ኣባይ እንተዘይጸንዐኹም ከምኡይኹም ሕጂውን ጨንፈር ኣብቲ ጉንዲ ወይኒ እንተዘይጸንዐ ዝብል ቃል ኣስምሩላ ቅዱሳን ሎሚ ክንሪኦ ደልየ ዘለኹ እቲ ናትና ግደ ወይ እጃም እዩ ጎይታ ኣብዚ ኸሪኤና ደልዩ ዘሎ እቲ ናተይ እናታትኩምን ግደ ይከሪኤና ደልዩ ዘሎ እግዚአብሔር ስሙ ይባረክ ጨንፈር ኣብቲ ጉንዲ ወይኒ እንተዘይጸንዐ ዝብል ቃል ግደ ናይቲ ጨንፈር ይዘሪኤና እቲ ጨንፈር እዩ ኣብቲ ጉንዲ ክጸንዕ ዘለዎ እቲ ጨንፈር ክነብር ፍረኽፈሪ እንተደልዩ ናይ ግድን ምስቲ ጉንዲ ክጣበቕ ኣለዎ ኣብቲ ጉንዲ ክጸንዕ ኣለዎ እቲ ኣብቲ ጉንዲ ምጽኑዕ እዩ እምበኣር ብዙሕ ፍረ ከም ዝፈሪ ዝገብሮ ክብሪ ንጎይታ ይኹን ጎይታ ኢየሱስ ነቲ ብምሳሌ ክነግሮም ጸናሐ ቃል ክትርጉመሎም ከሎ ካብ ቁጥር 4 ክሳብ 6 እንታይ ኢልዎ ኣባይ ጽንዑ ኣነ እውን ኣባኻትኩም ጨንፈር ኣብቲ ጉንዲ ወይኒ እንተዘይጸንዐ ካብ ርእሱ ክፈሪ ከም ዘይክእል ንስኻትኩምን ኣባይ እንተዘይጸንዐኹም ከምኡ ኢኹም እቲ ጉንዲ ወይኒ ዓይነ ጨናፍር ከዓ ንስኻትኩም ኢኹም ብጀካ ሓንቲ እኳ ክትገብሩ ኣይትኽእሉን ኢኹም እቲ ኣባይ ዝጸንዕ ኣነ እውን ኣብኡ ንሱ እዩ ብዙሕ ፍረ ዝፈሪ ኣባይ ዘይጸንዕ ዘበለ ከም ጨንፈር ንወጻይ ተደርቢ ይነቅጽ ኣኪቦም ናብ ሓዊ ድርብዮሞ ይነድድ እዩ ንሕና ኢና ኣብቲ ጉንዲ ወይኒ ወይ ኣብ ኢየሱስ ክንጸንዕ ዘሎና ንሕና ኣብኡ ክንጸንዕ ኾለና እዩ ጎይታ ኢየሱስ ኣባና ዝጸንዕ እቲ ናትና ኣብኡ ምጽናዕ እዩ ንጎይታ ኢየሱስ ኣባና ከም ዝንጸንዕ ዝገብሮ እታ ብትግርኛና ኣባይ ጽንዑ ትብል ቃል ትርጉማ እንታይ ማለት እዩ ከምቲ ትጨንፈር ካብቲ ጉንዲ ተፈልዩ ዘይነብር ኩልሳ መዓልታዊ ኣብ ኩሉ ኩነታት ኣብቲ ጉንዲ ተጣቢቁ ዝነብር ንስኻትኩም ከዓ ከምኡኹምኑ ማለት እዩ እዚ ጽንዑ ማለት ፐርማነንትሊ ኣብቲ ጉንዲ ተጣበቕ ማለት እዩ ንሓዋሩ ምስቲ ጉንዲ ተጣበቕ ማለት እዩ ኢየሱስ ክርስቶስ ጎይታ ኣሜን ዶ ቅዱሳን ጽንዑ ማለት ከይትጸንዕ ትኽእል ኢኻ ዘይጽንዕ ነገር ክመጽእ ክእል እዩ ዝፍትን ነገር ክመጽእ ክእል እዩ ንፋስ ድዩ ውሕጅ ድዩ ገለ ድዩ ክመጽእ ይኽእል እዩ ከይትጸንዕ ዝገብር ሰሊዑ ክድርቤካ ዝደሊ ነገር ክመጽእ ይኽእል እዩ ካብቲ ጉንዲ ክፈለካ ዝደሊ ነገር ክመጽእ ክእል እዩ ግን ጽናዕ ማለት ፐርማነንትሊ ኣብቲ ጉንዲ ተጣቢካ ንበር ማለት ኣሜን እቲ ጨንፈር ደስ ክብሎ ክጣበቕ ደስ ክብሎ በቃ ክላቐቕ ኣይንሪኦን ኢና ምሽ ኣብቲ ጨንፈርሲ በቃ ሎሚ ኣይደለካን ኢሉ ነቲ ጉንዲስ ሓዲጎ ክኸይድ ኣይንርኢና ኣብቲ ተኽሊ ምሽ ኩሉ ግዜ እቲ ጨንፈር ክሳዕ ነቐይፁ ተሰይሩ ዝድርበይ ኣብቲ ጉንዲ ወይኒ ዝኸውን በቃ be in me at all times as I am in you እግዚአብሔር ይመስገን አሜን ኩልሳ ኣብኡ ክንከሉ ከም ዘለናዩ ሎሚ ጎይታ በዚ ቃል እዚ ጎይታ ዘዛረበና ዘሎ ጎይታ ኢየሱስ ኣባይ ጽንዑ ኣነውን ኣባኻትኩምን ክብል ኮሎ ኩነታዊ ኣዘራርባይ ዝዛረብ ዘሎ ከምቲ ብተደጋጋሚ ክብሎ ዝጸናሕኩ እቲ ኣብ ጎይታ ምጽናዕናን ዘይምጽናዕን ኣባና ዝውሰን ነገር ከም ዝኾነ ኢና ካብ ቃል እዚ ንርዳእ ዘለና ቅዱሳን ጎይታ ይባረኩም
ቀንዲ ናይዚ ክፍሊ ዚ መልእኽቲ እንታይ እዩ ብዛዕባ ፍረ ምፍራይ ዘይኮነስ ብዛዕባ ኣብ ጎይታ ምጽናዕ እዩ አሜን ኣብ ጎይታ ምጽናዕኻ ብዙሕ ፍረ ክተፍሪ ዝገብረካ ሕጂ ምንም ዝረአይ ነገር ከይህሉ ይኽእል እዩ ዘርእ ምስተዘርአ እንታይ ኢሉ በቃ እታ ዘርእ ምስተዘርአሲ ክትመውት ያ ክትብስብስ ያ በዚ ፕሮሰስ ምስ ሓለፈት ያ ነቲ ዝቀበራ መሬት ፈንቂላ ወጽያ ብዙሕ ፍረ ተፍሪ ሓቀዶ ቅዱሳን ቀልጢፍካ ፍረ ከይትርኢ ትኽእል ኢኻ ግን ምስ ጸናዕኻ ይኖ ኣብ ምጽናዕ ምሟት ኣሎ ኣብ ምጽናዕ ምብስባስ ኣሎ ድሕሪኡ ድማ ፈንጢስካ ናይ ምውጻእ ግዜ ኣሎ እግዚአብሔር ስሙ ይባረክ አሜን ዶ አሜን አሜን በዚ ሁሉ ፕሮሰስ ክትሓልፍ ናይ ግድኒ ምናልባት ሕጂ ንሪኦ ነገር ከይህሉ ይኽእል እንሪኦም ነገራት ብሙሉ ተስፋ ዘቁርጹ ነገራት ክመስሉ ይኽእሉ ነገር ግን እንተጸኒዕኻ ብምጽናዕኻ ንብዙሓት ክትወርስ ኢኻ ኢየሱስ ክርስቶስ ጎይታ አሜን ዶ ጎይታ ሆሙ ዝብለና ዘሎ ኣብ ዝኽፍል እዚ ጎይታ ብዛዕባ ምፍራይ ዘይኮነስ ቀንዲ ብዛዕባ ኣብ ጎይታ ምጽናዕ እቲ ፍረ ውጽኢት ናይቲ ኣብ ጎይታ ምጽናዕና እዩ አሜን ዶ ኢየሱስ ጎይታ ስምዑኒ ፍረ ናይ ምጽናዕ ውጽኢት እዩ አውትካም እዩ እግዚአብሔር ስሙ ይባረክ ሓደ ሰብ ኣብ ጎይታ ምጽናዕ ናይ ግድን ፍረ ከፍሪ ናይ ግድን ካብኡ ዝብላዕ ካብኡ በቃ ዝቁረስ ነገር ክርከብ ኢየሱስ ክርስቶስ ጎይታ ንሕና ፍሬና ንጓየ ንሕና ኣብቲ ከይጸናዕና ኣብቲ አውትካም ኣብቲ ውጽኢትና ኩሉ ግዜ ነተኩር ኖ እቲ አውትካም እቲ ቀዳማይ ክትገብሮ ዝግባእካ ነገር ምስ ገበርካ ዝመጽ ነገር እዩ አሜን ዶ ስምዑን ዶ እዛ ባይብል ስታዲ ከማን ክንጅምራ ኮለናኮ 30:17 ኢና ኮነርና ኣይኮነ እንዲ ምስ ጸናዕና ንብዙሓት እናማረኽና በቃ ካሚት ንላዕሊ ክንከውን ጀሚርና እግዚአብሔር ይመስገን ኣይኮነ እንዲ ምስ ጸናዕና ክነፍሪ ጀሚርና ዝግብዙ ሰባት ረኺብና ዝዓብዩ ሰባት ረኺብና ርእሶም ዝኽእሉ ሰባት ረኺብና ኣይኮነ እንዲ ኣብቲ መጀመርታ እንተ በቃ ተስፋ እንተ ንቆርጽ ነርና ዝዛረብ ኣብ ዘይነበረሉ እዋን ተስፋ ቆሪጽና እንተ ንኾን ነርና ናብ ዝለውም በጽሕና ዘለና ኣይንበጽሕና ነርና ኢየሱስ ጎይታ አሜን ምጽናዕ ዝብለኩም ዘለኹ ኣብ ፍረ ዘይኮነ ፎከስ ክትገብሩ ዘለኹም ኣብ ምጽናዕ ፎከስ ግበሩ እንተ ጸኒዕኹም ፍረ ክትፈሩ ናይ ግድን ኢኹም ፍረ ውጽኢት ናይቲ ኣብ ጎይታ ምጽናዕና እዩ እቲ ዋና ነገር ከምቲ ጎይታ ዝበሎ ኣብኡ ምጽናዕ እዩ ኣብኡ እንድሕር ጸኒዕና ማለት ካብኡ እንተ ዘይተፈሊና መዓልታዊ ምስኡ እንድሕር ተጓዒዝና ምስኡ ተጣቢቕና ንሱ ምሳና ስለዘሎ ክንፈሪ ናይ ግድን እዩ ኢየሱስ ጎይታ አሜን ጎይታ ኢየሱስ ከም ኣብዚ ክፍሊ እዚ ብግልጽ ተዛረበሉ ክፍሊ ኣሎ ኢላ ይሓስብኒ ተሰማምዑ ዲኹም ጎይታ ኢየሱስ ፕሌንሊ ብግልጽ ብዘይደናግር መልክዑ ብዝርድእዎ ክርድእዎ ብዝኽእሉ ቋንቋ ቅልል ብዝኽበለ ቋንቋ እዩ ነቶም ናቱ ዝዛረቦም ዘሎ ኢየሱስ ክርስቶስ ጎይታ ሎሚ ድማ ንዓይና ኣኻትኩምን ብተመሳሳሊ ክንርድኦ ብንኽእል ቋንቋ ገይሩ ይዛረበና ኣሎ ካብዚ ዝዓበየ ግሉጽ መልእኽቲ የለን ቅዱሳን ብዙሕ ምግላጻት ከማን ዘይልዮ ክፍሊ እዚ ጎይታ ኣብዚ ግሉጽ ብዝኾነ መንገዲ እንታይ ኢሉ ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም ኢሉ እዚ ኩሉ ኣማነ ክፈልጦ ዘለዎ ሓቂ አሜን አሜን ዶ ብጀካይ ሓንቲ እኳ ክትገብሩ ኣይትኽእሉን ኢሉ ዝበለ ስለምንታይ እንድሕር ኢልና እቲ ዝገብር ንሱ ስለዝኾነ ጽቡቕ ጌርኩም ስምዑኒ እቲ ዝገብር ንሱ ስለዝኾነ ጎይታ እንታይ ኢሉ ብጀካይ ሓንቲ ክትገብሩ ኣይትኽእሉን ኢኹም ኢሉ ነቲ ኩሉ ክገብር ዝከኣሎ ከይሓስካ ምንም ክንገብር ኣይንኽእልና አሜን አሜን ነቲ ኩሉ ክገብር ዝከኣሎ ምስ ሓስካ ኩሉ ክትገብር ትጅምር እግዚአብሔር ይመስገን ጎይታ ኢየሱስ ክርስቶስ ንዝኣምን ኩሉ ይከኣሎ ኢሉ እንታይ ማለት እዩ ነቲ ኣብ ክእለተይ ዝኣምን ማለት እዩ ነቲ ኣነ ክገብር ከም ዝከኣለ ንዝኣምን ማለት እዩ ነቲ ኣባይ ዝኣምን ማለት እዩ እግዚአብሔር ስሙ ይባረክ ኣብኡ ምስ ኣመንካ ጎይታ ድማ ክንቀሳቀስ ይጅምር እግዚአብሔር ስሙ ይባረክ አሜን ነቲ ኩሉ ክገብር ዝከኣሎ ከይሓስካ ምንም ክገብር ዝከኣል ነገር የለን ነቲ ኩሉ ክገብር ዝከኣሎ ምስ ሓስካ ግን ንሱ ኣባና ኮይኑ ስለዝገብር ኩሉ ክንገብር ይከኣለና ማለት እዩ بجكاي حنتقات قبرو أي تخلونيهم مالت كله تقبروه كعلكم أنا يدليكم مالتيو تسمى إذني زلاتو منفس ننفسه كفنا ززاره ويسمع آمين آمين ده بجكاي حنتقات قبرو أي تخلونيهم مالت كله تقبرو متان أنا يدليكم يزولنا زلوا هارب أولوس نسب إفيسون أمل أختو مأرف سلسة كابيسرك سايسران هذا كتحفلهم كله هذا زجر مستر تحفله ماله انت قالوا شيء جناها كمتي أبانا زجبر حيلي
አሜን ከምቲ አባና ዝገብር ኃይሊ ካብቲ ንሕና እንልምኖ ንሓስቦን ዘለና እንብዛ አዚዙ ክገብር ዝከኣሎ ካብ ዘለዓለም ንዘለዓለም ንኹሉ ውሉድ ወለደታት ኣብታ ማሕበር ክርስቶስ ኢየሱስ ንዕኡ ክብሪ ይኹን ኢሉ አሜን ካብዚ ቃል እዚ እንታይና ንርዳእ እንደሕሪልና አባና ኮይኑ ዝገብር ኃይሊ ከም ዘሎ ኢና ንርዳእ አሜን እቲ ኃይሊ ከመን ኢልና ብዛዕባ ዛ ኃይሊ ነጽንቕ ኮለና መንፈስ ቅዱስ ከም ዝኾነ ኢና ንርዳእ ስለምንታይ ነዚ ቃል እዚ አንብበልኩም እዚ ዝገብር አምላኽና ከም ዝኾነ ንሕና መታዓይቱ ከም ዝኾና ክሪአኩም ስለዝደለኹ አሜን ሐዋርያ ጳውሎስ ነዚ ቃል እዚ እንታይ ኢሉ ግና ከምቲ አባና ዝገብር ኃይሊ ኣብ ውሽጢ ሐዋርያ ጳውሎስ ኣብ ውሽጢ አባይን አባኻትኩም ኮይኑ ዝገብር ኃይሊ ከም ዘሎ ኣብዚ ሐዋርያ ጳውሎስ ንሰብ ኤፌሶን ዝነግሮም ዘሎ አሜን ስለዚህ ሲ ኣብዚ ኩላሕና ክንርድኦ ዝግባአና ነገር እንታይ እዩ እቲ አባና ኮይኑ ዝሰርሕ መን እንደሕር ኢልና መንፈስ ቅዱስ እግዚአብሔር ስሙ ይባረክ ከምቲ ኢየሱስ ብዘይ በአይ ሓንቲ ትገብሩ ኣይትኽእሉን ኢኹም ዝበሎ ሕጂ እውን እዚ ቃል እዚ ኣይተቀየረን ሎሙ እውን ብዘይ መንፈስ ቅዱስ ኣነ ንስኻትኩም ምንም ክንገብር ኣይከኣለናን ጎይታ ኢየሱስ ሎሙን ከምቶም ንፍቃዱ አገልግሎም ዝሓለፉ ናይ እምነት ኣቦታትና አባና ኮይኑ ፍቃዱ ክገብር ይዝደሊ ፍቃድ ናይ ነፍስ ወከፍና ግን ይደሊ ኣሎ ሎም መዓልቲ አሜን አባና ኮይኑ ከምቶም ኣብ ካልኦት ኮይኑ ዝሰርሖ ተአምራታት ከምቶም ኣብ ካልኦት ኮይኑ ወንጌላት ዘስፍሖ አባይና ባኻትኩምን ኮይኑ ንብዙሓት ነብሳት ክትንገፍ ይደሊ ኣሎ ጎይታ ሎሙን ናተይ እናታትኩምን ፍቃድ ይዝደሊ ዘሎ ጎይታ ክንፈቅደሉ ይደሊ ኣሎ አባይ ኮንካ ስራሕ ክንብሎን ይደሊ ኣሎ ሐዋርያሲ ወጽኦም ወንጌል ሰቢሖ ጎይታ ድማ ብዝስዕብ ቃላት ብዝስዕብ ተአምራት ንቃሉ የጽንዖ ነበረ ይዝብል ቃሉ ሒዞም ወጽኦም ነቲ ቃል ብዝስዕብ ተአምራት ዘጽንዖ ዝነበረ መን እንደሕሪና ጎይታ እግዚአብሔር ስሙ ይባረክ ጎይታ ኢየሱስ ንነፍስ ወከፍና ግልጽ ካብ ገበረና ብጀካ ሓንቲ ቋት ገብሩ ኣይትኽእሉን ኢኹም እሞ እቲ አባይ ዝጸንዕ ኣነውን አቡ ንሱ ብዙሕ ፍረ ዝፈሪ ካበለና ብጀክኡ ሓንቲ ክንገብር ከም ዘይንኽእል ፈሊጥና ብኡ ድማ ብዙሕ ከም ክንገብር ከም ንኽእል ፈሊጥና ነቲ ኩሉ ክገብር ዘኽእለና ኢየሱስ ንሓዞ አሜን አቡ ንጽና ኢየሱስ ክርስቶስ ጎይታይ ጎይታ ኢየሱስ ክርስቶስ ኣብ ቁጥር 6 ናይ ፍርድ ቃል ተዛሪቡ ሐቀደ ቅዱሳን አባይ ዘይጸንዕ ዘበለ ከም ጨንፈር ንወጻይ ተደርቢ ይነቅጽ ኢሉ አኪቦም ናብ ሓዊ ድርቢዎሞ ይነድል ኢሉ ስለዚህ ካብ ምድር ባይ ክንደህን ከይንነቅጽ ኣብ ጎይታ ንጽና ከም ፍቃዱ ድማ ንመላለስ ንዕኡ ነበር ኢየሱስ ክርስቶስ ጎይታይ አሜን ካብ 7:13 እንታይ ብሲ አባይ እንተ ጸናዕኹም ቃለይውን አባኻትኩም እንተ ሓደረ እትድልይዎ ዘበለ ትልምኑ ሞይ ኮነልኩም ብዙሕ ፍረን ተፈሪኹም አቦይ በዚ ይኸብር ደቀ መዛሙርቶይውን ትኾኑ ኢኹም ከምቲ አቦ አፍቂሩ ንዘሎ ኣነውን ከሙ አፍቂረኩም ኣለኹ ኣብ ፍቅረይ ጽንዑ ከምቲ ኣነ ትእዛዝ አቦይ ዝሓለኹ ኣብ ፍቅሩን ጸኒዐ ዘለኹ ከምኡ ንስኻትኩም ትእዛዛተይ እንተሓለኹም ኣብ ፍቅረይ ክትጸንዑ ኢኹም ሓጎሰይ አባኻትኩም ምእንቲ ክጸንዕ ሓጎስኩምን ክፍጸምሲ እዚ ነገርኩኹም ከምቲ ኣነ ዘፍቀርኩኹም ነንሓድሕድኩም ክትፋቀሩ ትእዛዘይ እዚዩ ሰብ ንህይወቱ ኣብ ክንደዕርኹ በጃ ከሕልፍ ካብዚ ዝዓቢ ፍቅሪ የልቦን ኢሉ እግዚአብሔር ስሙ ይባረክ እዚ ቃል ዝክተንብቦ ከለኻ ንባዕሉሲ ሓጎስ ፈጥረልካ ኣብ ውሽጥኻ ገና ናብ ውሽጡ ከይኣተኻ ገና ትርጉሙ ከይተረዳእካ ስኢልካ ተንብቦ ከለኻ ንባዕሉሲ ኣብ ውሽጥኻ ዝፈጥረልካ ነገር ኣሎ ኢየሱስ ክርስቶስ ጎይታ አሜን ሕጂውን ጎይታ እቲ አቡ ምጽናዕና ሓደ ኩነታዊ ከም ዝኾነ ማለት አባና ንሕና እንወስኖ ነገር ከም ዝኾነ ይዝነግረና ዘሎ አሜን ሎሚ አስሚረ ክዛረበሉ ዘለኹ ደሌ ዘለኹ እቲ ምጽናዕናትና ጉዳይ ከም ዝኾነ አሜን ተጸኒዕኻ ብዙሕ ፍረ ክተፍሪኻ እንተ ጸኒዕኻ ጎይታ ባኻ ክጸንዕ that's it this is the message from Jesus ኣብዚ ክነንብቦ ጸናሕና ቃል እንታይ ይዝብለና ጎይታ ዘሎ እንደሕሪና እቲ ምጽናዕን ዘይምጽናዕን እቲ አባና ዝውሰን ነገር ከም ዝኾነ ይዝነግረና ዘሎ በኻልኣይ ደረጃ ድማ እቲ ምጽናዕና ዘስዕቦ በረኸት ከም ዘሎ ይዝነግረና ዘሎ እግዚአብሔር ስሙ ይባረክ እቲ ምጽናዕና ጥቕሙና ኣና ከም ዝኾነ ጎይታ ዝነግረና ዘሎ ክብሪ ንሽሙ ይኹን አባይ እንተ ጸናዕኹም ቃለይውን አባኻትኩም እንተ ሓደረ እቲ ደሊዎ ዘበለ ትልሙንሞ ይኾነልኩም ኢሉ እቲ ቃለይውን አባኻትኩም እንተ ሓደረ ዝብል ቃል ምስቲ እንተ ጸናዕኹም ዝብል ቃል ተመሳሳሊ ትርጉም ይዘለዎ እንድሕር እቲ ሓደረ ዝብልን እንተ ጸንዕ ዝብልን ትርጉሙ ሓደ ወላ በዓልዮ ብግሪክ ከዶም ከምብቡና ክእሉ እዮም እግዚአብሔር ስሙ ይባረክ ጎይታ ኢየሱስ ክርስቶስ እቲ ቃለይ
አባኻትኩም እንተ ሓደረ ዝብል ቃል ምስቲ እንተ ጸናዕኹም ዝብል ቃል ተመሳሳሊ ትርጉም ይዘለዎ እንተ ሓደረ ማለት እንተ ተቀመጠ እንተ ነበረ እንተ ጸነሐ ኩሉ ሳምሳኻትኩም እንተ ኾነ ዝብል ትርጉም ይዘለዎ ኢየሱስ ጎይታይ አሜን ዶ ካብ ልቦና ስለምንታይ ዲያብሎስ ነቲ ቃል ዝሰርቆ እቲ ዘራእይ ዘርኢ ዘርኢ ወፀ ይብል ምሽ ነቲ ዝተዘርአ ቃል ካብ ልብ ቅዱሳን ስለምንታይ ይሰርቆ እንድሕር ኢልና እቲ ዝተዘርአ ቃል እንድሕር ኣብ ውሽጥና ሓዲሩ እንድሕር ኣብ ውሽጥና ኣትዩ ስለዝሰርሕ አሜን ዶ ኣብ ውሽጥና እንድሕር ተቀሚጡ ንሕና ኣብቲ ቃል ክንጸንዕ ክንስረት ስለዝኾና እቲ ቃል ስለዝፍውሰና እቲ በጥቃልቲ ምምላእ ስለዝኾነና ስለዚ ጎይታ ኣባይ እንተ ጸናዕኹም ቃለይውን አባኻትኩም እንተ ሓደረ ክብል ኮሎ ቃለይ አባኻትኩም ሱር እንተሰደደ ካብ ልብኹም እንተ ዘይተሰወረ ማለት ኢየሱስ ክርስቶስ ጎይታይ አሜን ኢዮባ ቻው ዲያብሎስ አሜን ሽዑ ትደልይዎ ዘበለ ትልሙንሞ ይሆነልኩም ኢሉ አሜን በቲ ኣብ ውሽጥኻ ዝሓደረ ቃልይኻ ንጎይታ እቲ በሓፂሩ እንድልዮ ዘበለ ክንልምን ዝገብረና ወይ ኣብ ቅድሚ እግዚአብሔር አቦ ትብዓት ዝሕበና እንታይ እንድሕር ኢልና እቲ ኣብ ውሽጥና ዝሓደረ ናይ እግዚአብሔር ቃል አሜን ነቲ ናይ ጎይታ ቃል እንድሕር ኣሚናዮ ጥራይና ድማ በእምነት ንልምን ከምቲ ኢየሱስ ዝለመነ ይቅበል ዝበለ ንልምን ሞ ይኾነና ማለት ኢየሱስ ክርስቶስ ጎይታ አሜን ጎይታ ኢየሱስ ኣብ ቁጥር 8 እንታይ ኢሉ ብዙሕ ፍረ እንተፈሪኹም ኣቦይ በዚ ይኸብር ደቀ መዛሙርተይ ክትኮኑ ኢኹም ኢሉ አሜን ከመይልናይና ብዙሕ ፍረ ክንፈሪ ከምንኽእል ከመይልና ድማ ብዙሕ ፍረ ክንፈሪ ከምንኽእል ጎይታ ኢየሱስ ክርስቶስ ኣብ ቁጥር 4 ኣቀድሙ ነጊሩና ኣሎ እግዚአብሔር ይመስገን አሜን ከመይልናይና ብዙሕ ፍረ ንፈሪ እንደሕሪልኩም ምስኡ ብምጥባቂና ኣብኡ ብምጽናዒና ብዙሕ ፍረ ንፈሪ ኢየሱስ ክርስቶስ ጎይታይ አሜን ጎይታ ቀፂሉ እንታይ ኢልዎም ካብ 9-10 ከምቲ ኣቦ ኣፍቂሩኒ ዘሎ ኣነውን ኣፍቂረኩም ኣለኹ ኣብ ፍቕረይ ጽንዑ ከምቲ ኣነ ትእዛዝ ኣቦይ ዝሓለኹ ኣብ ፍቕሩን ጸኒዐ ዘሎ ከምኡ ንስኻትኩም ትእዛዛተይ እንተሓለኹም ኣብ ፍቕረይ ክትጸንዑ ኢኹም ኢልዎም ሕጂውን ኮንዲሽናል ዝኾነ ነገር ጎይታ ኢየሱስ ክርስቶስ እቲ ነገር ኣባና ዝውሰን ነገር ከም ዝኾነ ዝነግረና ዘሎ ቅዱሳን ምጽናዕ ዘይምጽናዕ ምሕላው ዘይምሕላው ምእዛዝ ዘይምእዛዝ ኣባና ዝሕደግ ጉዳይ ከም ዝኾነ ይዝቃል ዝነግረና ዘሎ ኣብዚ ጎይታ ከመይልና ኣብ ፍቕሩ ክንጸንዕ ከም ንኽእል ኣብ ፍቕሩ ምጽናዕ ማለት እንታይ ማለት ምዃኑ ንነፍስ ወከፍና ብግልጽ ዝነግረና ዘሎ ኣብ ፍቕረይ ጽንዑ ማለት ትእዛዛተይ ሓልው ማለት እዩ ጽቡቕ ጌርኩም ስምዑን ቅዱሳን ኣብ ፍቕረይ ጽንዑ ማለት ትእዛዛተይ ሓልው ማለት እዩ ዝሓለፈ ሰሙን ኣብ ዘጽናዕናዮ ክፍሊ ጎይታ ኢየሱስ ነቶም ናቱ ኣብ ምእራፍ 14-15 እንታይ ኢልዎም ትዝክርዎ እንድሕር ኮይንኩምሲ እተፍቅሩን እንተ ኮይንኩምሲ እንታይ ኢልዎም ትእዛዛተይ ሓልው ኢሉ ሓቀይዶ ትዝክሩ ከምዚ ኢልዎም ነይሩ ተፍቅሩን እንተ ኮይንኩምሲ ትእዛዛተይ ሓልው ኢሉ ኣብዝሎም ነጽንዖ ክፍሊ ድማ መሊሱ ጎይታ እንታይ ኢልዎም ከምቲ ኣነ ትእዛዝ ኣቦይ ዝሓለኹ ኣብ ፍቕሩን ጸኒዐ ዘለኹ ከምኡ ኸዓ ንስኻትኩም ትእዛዛተይ እንተሓለኹም ኣብ ፍቕረይ ክትጸንዑ ኢኹም ብምባል ኣብ ፍቕሩ ምጽናዕ ማለት ትእዛዛቱ ምህላው ማለት ከም ዝኾነ እቲ ንዕኡ ዘለና ፍቕሪ ብምእዛዝ ከም ዝግለጽ ብግልጺ ዝነግረና ዘሎ ኢየሱስ ክርስቶስ ጎይታይ አሜን ዶ ኣብ ፍቕሩ ምጽናዕ ማለት ትእዛዛቱ ምህላው ማለት እዩ አሜን ንጎይታ ከም ነፍቅሮ ወይ ድማ ጎይታ ሓደ ሰብ ንጎይታ ከም ዘፍቅሮ ብምንታይ ክትፈልጥ ወይ ድማ ኣነ ንስኻትኩምን ንጎይታ ከም ነፍቅሮ ብምንታይና ንፍለጥ እንድሕር ኢልና ብምእዛዝና አሜን ፍቕሪ ብምእዛዝና ከም ዝግለጽ እዩ ኣብዚ በዚ ቃል ገይሩ ጎይታ ዝነግረና ዘሎ ዝበለና ክንገብር ከም ዘሎና ክንገብር ኮለናይና ክሳዕ ክንደይ ጎይታ ከም ነፍቅሮ ንፍለጥ ማለት እዩ ካብ 11-13 ጎይታ እንተይልሱ ሓጎሰይ ኣባኻትኩም ምእንቲ ክጸንዕ ሓጎስኩምን
ክፍጸምሲ እዚ ነገርኩኹም ከምቲ ኣነ ዘፍቀርኩኹም ነንሓድሕድኩም ክትፋቀሩ ትእዛዘይ እዩ ሰብ ንህይወቱ ኣብ ክንደዕርኹ በጃ ክሕልፍ ካብዚ ዝዓቢ ፍቅሪ የልቦን ኢሉ ጽቡቅ ጌርኩም ስምዑን ቅዱሳን ከምዚ ክሳብ ሕጂ ክንሪኦም ዝጸናሕና እዚ ክፍሊ እዚ ዳርጋ ብሙሉኡ ናባና ዘተኮረ ቃል ሓቀይዶ ዮባ እዚ ቃል እዚ በቃ ናባና ዘነጣጠረ ቃል ካብ ቁጥር 1 ጀሚርና ክንሪኦ ኮለና ጎይታ ኢየሱስ ኣብዚ ክፍሊ እዚ ነቲ ክንገብሮ ዝግባአና ደጋጊሙ ኣባይ ጽንዑ ኣነ እውን ኣባኻትኩም ኣባይ እንተዘይጸናዕኹም ብጀካ ሓንቲ እኳ ትገብሩ ትኽእሉን ኢኹም እሞ እቲ ኣባይ ዝጸንዕ ኣነ እውን ኣብኡ ንሱ ብዙሕ ፍረ ዘፍሪ ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርቢዩ ይነቅጽ ኣኪቦም ናብ ሓዊ ድርቢዮሞ ይነድድ ኣባይ እንተጸናዕኹም ቃለይ እውን ኣባኻትኩም ተሓደረ ኣብ ፍቕረይ ጽንዑ ትእዛዛተይ ተሓለኹም ከምቲ ኣነ ዘፍቀርኩኹም ነንሓድሕድኩም ክትፋቀሩ ትእዛዛተይ እዚዩ እናበለ ብግልጺ ነቲ ኣነ ንስኻትኩምን ክንክተሎን ክንገብሮን ዝግባአና ነገር ብግልጺ ዝዛረበሉ ክፍሊ ዝኽፍል እዚ ኣብ ቁጥር 11 ጎይታ ኢየሱስ እንታይ ኢሉ ሓጎሰይ ኣባኻትኩም ምእንቲ ክጸንዕ ሓጎስኩምን ክፍጸምሲ እዚ ነገርኩኹም ኢሉ ጎይታ ኢየሱስ ኣብዚ እንታይ ዝብለና ዘሎ እንድሕር ኢልና እቲ ዝበልኩኹም ከምቲ ዝበልኩኹም ምስተፈጸመ ክትሕጎሱ ኢኹም ዝብለንም ዘሎ እግዚአብሔር ይመስገን አሜን ኣብ ቁጥር 12 ድማ እንታይ ኢሉ ከምቲ ኣነ ዘፍቀርኩኹም ነንሓድሕድኩም ክትፋቀሩ ትእዛዛተይ እዚ ጽቡቅ ጌርና ንስማ ቅዱሳን ናይ ጎይታ ትእዛዝ ንኣና እንታይ እዩ ንሓድሕድና ክንፋቀር ሓቀይዶ ንጎይታ ነፍቅሮ እንድሕር ኮይና ጥራይና ትእዛዛቱ ክንሕሉ ንኽእል ትእዛዛቱ ክንሕሉ ዝገብረና ንጎይታ ምፍቃርና ጎይታ ባዕሉ ኣብ ቁጥር 10 ትእዛዛት ኣቦ ዝህሉ ነቦ ኣዚዝ ለዘፍቅሮ ከም ዝኾነ ነጊሩና ኣሎ ሓቀይዶ ኣነ ንስኻትኩምን ሓደ ጎይታ ከም ዘፍቀረና እንድሕር ተረዲእና ካልኣይ ኣነ ንስኻትኩምን ንጎይታ ነፍቅሮ እንድሕር ኮይና ጥራይና ትእዛዛቱ ክንሕሉ ንኽእል ኣለኹም ዶ ሓደ ሰብ ክሳዕ ክንደይ ከም ዝተፈቀረ እንድሕር ተረዲእዎ ጥራዩ ከፍቅር ዝኽእል ክሳዕ ክንደይ ጎይታ ከም ዘፍቀሮ እንድሕር ተረዲእዎ የፍቅር ክሳዕ ክንደይ ምሕረት ከም ዝተገብረ ዝተረድአ ሰብ ምሕረት ይገብር እንድሕር ኣነ ንስኻትኩምን ብሓቂ ንጎይታ ነፍቅሮ እንድሕር ኮይና ትእዛዛቱ ንኽንሕሉ ኣየጸግመናን ቅዱሳን ንሕዋትና ክነፍቅር ኣየጸግመናን ኣቐበት ኣይኮነናን እቲ ዘሎ ጸገም ከምቲ ኩሉ ግዜ ጎይታ ይፍቅረካ እንብሎ እቲ ንጎይታ ዘለና ፍቅሪ ኣብ ሕቶ ምልክት ዝኣቱ ነገር ምክንያቱም እንድሕር ንጎይታ ተፍቅሮ ኮይንካ ተፍቅሩን እንተ ኮይንኩም ትእዛዛተይ ሓሉ ስለዝበለ ትእዛዛቱ ኢኻ ትሕሉ ትእዛዛቱ ብምሕላው ኢኻ ፍቅሩ ትገልጸሉ ዝበለካ ተግባራዊ ብምግባር ኢኻ ክሳዕ ክንደይ ከም ተፍቅሮ ፍቅርኻ ብተግባር ትገልጸሉ መብዛሕቴና ጽቡቅ ጌርኩም ስምዑኒ መብዛሕቴና ንጎይታ የፍቅረካ ኢልና ብዝተፈላለየ መንገዲ ብመዝሙር ዲና ብዝተፈላለየ ናይ ፍቅሪ ቋንቋ ፍቅርና ክንገልጸሉ ንፍትን ኢና ሓቀይዶ እንተኾነ ጎይታ ሎሚ ነፍስ ወከፍና እንታይ ዝብለና ዘሎ እንድሕር ኢልና ተፍቅሩኒ እንድሕር ኮይንኩም ብተግባር ማለት ትእዛዛተይ ብምሕላው ግለጹለይ ዝብለና ዘሎ ኢየሱስ ክርስቶስ ጎይታ ንጎይታ ነፍቅሮ ዲና እዚ ኣፋዊ ፍቅሪ ገዲፍና እዚ ኣፋዊ ፍቅሪ ናይ መብዛሕቴና ፍቅሪ ኣፋዊ ፍቅሪ ተግባር ዘይተሓወሶ ፍቅሪ ምፍቃርና ዝፍለጥ ብትእዛዙ ክንመላለስ ኮለና ጥራይ ጎይታ ከምቲ ኣነ ዘፍቀርኩኹም ነንሓድሕድኩም ክትፋቀሩ ትእዛዛተይ እዚዩ እንድሕር ኢሉና ጎይታ ካባይን ካባኻትኩምን ዝጽበየ ነገር እንታይ እንድሕር ኢልኩምኒ ከምቲ ንሱ ዘፍቀረና ኣነ ንስኻትኩምን ክንፋቀር ዝጽበየና ከምቲ ንሱ ፍቅሩ ብተግባር ዝገለጸልና ኣነ ንስኻትኩምን ልክዕ ከም ጎይታ ፍቅርና በኣፍና የፍቅረካ ጥራሕ እንዳበልና ዘይኮነስ ብተግባር ፍቅርና ኣብ ንሓድሕና ክንርኢ ክንገልጽ ኣሎና ከምኡ እንተ ዘይገበርና ትእዛዝ ጎይታ ንህሉ የለና ትእዛዙ ኣፍሪስና አሎና ጎይታ ሞዳታ ትእዛዝ ብምፍራስ ከሓተናይ እንድሕር በሐቅ ንጎይታ ነፍቅሮ ኮይና ሎሚ ኣብስተኣኪብና ዘለና እንድሕር በሐቅ ፍቅር ጎይታ ውሽጥና በመንፈስ አምላኽ እንድሕር ፈሲሱሎ ንኻልኦት ነዚ ፍቅር እዚ ዘይንልግሰሉ ምክንያት የብልና እዚ ፍቅር እዚ እቲ ኣባና ዝፈሰሰ ፍቅሪ ከምቲ ጎይታ ዘፍቀረና ጌርና ከይነ ፍቅር ከምቲ ጎይታ ጌሩ ዝተዓገሰና ዘይንእገሰሉ ምክንያት የለ እዚ ክፍሊ እዚ ኣንቢብናዮ ንሓልፎ ክፍሊ ይኮነን ቅዱሳን ሰሚዕኹም ንለኹም እዚ ክፍሊ እዚ ከምዚ ሕጂ ኣነ ተረረ
إلى زحالفو زلخو خفلي كونن إذا خفل زي كنجبرون كنفتسمون زجبانا ممرهن تأزازن قويتا أيو سلزي لومي كمتو قويتا تزاربنا زيس أنها بزقال جيرنا نرسنا قدام ينفتش نتخن جبرو زجبانا نجر عفليت قلنا له سلزي كمتو قويتا زأزازنا خم ونملالس كم قالوا نمبر لومي قويتا نفسه كفنا يدقفنا تأجون يبزحنا قويتا يسوع كريستوس بنجر كل يباركم تأجو يبزحلكم نايلون مصنعتنا أبزيا ودينا لنا أداؤكم على العلوم تسألينا هنودينا